አሐዱ አምላክ አሜን። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘኢይመውት ዘተንሥአ እሙታን፣ ቅድመ ዓለም ዝነበረ ጎይታና፣ ማእከለ ዓለም ዘሎ ፈጣሪና፣ ዓለም ሕሊፉ ዝነብር ዘለዓለማዊ ኢየሱስ ክርስቶስ፣ ናህና ሞት ስዒሩ ትንሣኤ ዘበሰረና፣ ናህና ኃጢአት ደምሲሱ ሰላም ጽድቂ ዝሃበና፣ ተስፋን ካብ ምቑራጽ ኣውፂኡ ተስፋ ዝሃበና ኣምላኽና እግዚኣብሔር ክብርን ምስጋናን ንዑ ይኹን። ሕዚ እንጅምሮ ኣስተምህራዊ ዝኾነ ፕሮግራም እውን ኣምላኽና እግዚኣብሔር ክሕግዘና ክረድኣና፣ መልእኽትና ኣብ ህዝብና፣ ኣብ ደቅና፣ ኣብ መናእሰይ፣ ኣብ ዓበይቲ፣ ኣብ ህፃናት፣ ኣብ ኩሉ ውዒሉ ፍረ ፍርዩ ህይወትና ዝተቐደሰ፣ ዕለማና ዝተነጸረ፣ ምስ ኣምላኽና መንገዲ እንኸደሉ መንገድን ዕድመን ክገብረልና ፈጣሪና እግዚኣብሔር ብጸሎት ንጠይቆ። ብፁዕ ኣቡነ ዮሃንስ ሳልሳይ ናይ ቅዱስ ፍሬምናጦስ ኣባ ሰላማ መንፈሳዊ ኮሌጅን ናይ ደብረ ሰላም ቅዱስ ሚካኤል ካቴድራል ሊቀ ጳጳስን፣ እዛ ሰዓት እዚኣ ዕድመና ኣኽቢርኩም ወጣት ደቅኹም ሕቶታትና ክትምልሱ፣ ምስ ደቅኹም ክትነጋገሩ ክትምዕዱና፣ ንምክክር እዛ ግዜ እዚኣ ፈቒድኩም ስለ ዝተገነኹም ብስም ስርጉት ሚድያ ብስም ተኸታተልትና ከመስግን ይፈቲ። ጥያቄና ንመጀመሪ ክኾን፣ እና መንፈሳዊ ህይወት ትርጉም እንታይ እዩ? በተለይ ብዋናነት እንደገና ምስ ወጣታት መናእሰይ ዝተተሓሓዘ ናይ ወጣት መንፈሳዊ ህይወት ወይ ናይ መናእሰይ መንፈሳዊ ህይወት፣ መንፈሳዊ ህይወት እንታይ ማለት እዩ ብዝብል ትርጉም እዩ። የቐንየለይ። ሕዚ እውን ብድጋሜ እግዚኣብሔር ኣምላኽና ፈቒዱ እስኻትኩም እውን መጺእኩም ብጸሎት ከፊትና ንህዝብናን ንደቅናን ዝኾን መልእኽቲ ናይ እግዚኣብሔር ቅዱስ ቃል ክነመሓላልፍ ስርጉት ሚድያ ኣብዚ ተረኺብኩም ቃለ ምሕተት ስለ ዝገበርኩምለይ ብስምቲ ቅዱስ ህዝብና ከመስግነኩምን ክብሪ እውን ክበኩም ይደሊ። የቐንየለይ። ዋና ጥያቄና፣ እግዚኣብሔር ኣምላኽና መንፈሳዊ ህይወት ማለት ወይ እንታይ እዩ? ወይ መንፈሳዊ ህይወት ብምንታይ እዩ ዝግለጽ? ብምንታይ እዩ ዝገሃድ? መጀመርያ ኣብዚ ክንሪኦ ዝግባኣና መንፈሳዊ ህይወት ማለት እግዚኣብሔር ምእማን እዩ። መንፈሳዊ ማለት ቅንዕና፣ እውነት፣ ሓቂ፣ ግልጺ፣ ትሕትና፣ እዚኣቶም ዘጠቓለለ እዩ። መንፈሳዊ ዝበሃል ብሓደ ተጠቕሊሉ ዝዝረብ። እዚ ንክንገብር እንተኾይንና ድማ ነዚ መእሰሪኡ ደሞ መልዓሊ ካብ መጽሓፍ ቅዱስ ገርና ኢና ኣስፍሕ ቢልና ክንነጋገር። መልዓሊና መጽሓፍ ቅዱስ እንዳኾነ ግን ህይወትና ኢና ክንምርምር፣ ህይወትና ኢና ክንፍትሽ፣ ህይወትና እንታይ እዩ ዝመስል ዝብል ኢና። ቅዱስ ጳውሎስ ንናይ ሮሜ ሰባት መግለጺን ካብ እግዚኣብሔር ወይን ድማ መልእኽቱ እንተብጽሕ እንተሎ ሮሜ ምዕራፍ 4 ቁጽሪ 13 ተስፋ እግዚኣብሔር ብእምነት እዩ ይብል። ተስፋ እግዚኣብሔር ብእምነት ከም ዝርከብ ይብል። ቃል ብቓል ተስፋ እግዚኣብሔር ብእምነት እዩ ዝርከብ። ሕዚ ኣብዚ ተስፋ እግዚኣብሔር ክንብል ተለና ተስፋ እንታይ እዩ? ተስፋ ካብ መከራ ክትወፅእ፣ ካብ ምጭንናቕ ክትዓርፍ፣ ካብ ሓጢኣት ክትወፅእ፣ ካብ ክፍኣት ክትወፅእ፣ እንካብ ተስፋ ምቑራፅ ወፂኻ ተስፋ መንግስተ ሰማያት፣ እንካብ ጥሜት ወፂኻ በረከተ እግዚኣብሔር ሂቡካ ምግቢ እንዳተመገብካ፣ እንካብ ሕማም ድሒንካ ህይወት ረኺብካ ጥዕና ረኺብካ እንዳተንቀሳቐስካ፣ ምድራዊ ዝኾነ ጥቕሚ ኣጥቕምኻ እንዳሰራሕኻ፣ ሰማያዊ ዝኾነ ተስፋኻ ድማ እንዳኣመንካ ዝንበረሉ እዩ ተስፋ። ታው ነዚ ተስፋ እዚ እንታይ ይወልድ? ተስፋ ንእግዚኣብሔር ዝገብር ተኾይኑ እምነት ይወልድ። እምነት ድማ እንታይ እዩ? ሓያል ኣምላኽ ኣለኒ፣ ፈጣሪ ኣለኒ፣ ወሃቢ ኣለኒ፣ እወ ዘምጽኣኒ ዝፈጠረኒ ኣምላኽ ኣለኒ፣ ዝኸደሉ እንትኸድ ዝቕበለኒ ኣምላኽ ኣለኒ። እዚኣቶም ምእማን የድሊ። ወይን ድማ መንፈሳዊ ህይወት ኣለኒ፣ ብመንፈሳዊ ህይወት እየ ዝመላለስ ዝብል ሰብ እንተኾይኑ እዚኣቶም ከማልኦም ኣለዎ። ካብ ዘይምንባር ናብ ምንባር ዘምጽኣኒ እግዚኣብሔር ኣሎ። እንካብ ምንባር ድማ ናብ ዘይምንባር ወሲዱ ኣብ ገዝኡ ዘንብረኒ እግዚኣብሔር ኣሎ። ናይ ወጣት ህፃንነት ወይ መንእሰይነት ሓይሊ፣ እሳትነት፣ ሙቐት፣ እዚኣቶም ኩሎም ናብ ዘይኮነ መንገዲ ኸይኸዱ፣ ናብ ዘይኮነ ስራሕ ኸይሰርሑ፣ ሓላዊኻ፣ መራሒኻ፣ ተስፋኻ፣ ጽላልካ እምነት እዩ። ብእምነትካ እንተጸኒዕኻ ተስፋ ኣለካ። ብእምነትካ እንተጸኒዕኻ ጉልበት ኣለካ። ብእምነትካ እንተጸኒዕኻ ብዙሕ ስራሕቲ፣ ምድራዊ ጥቕሚያ ጥቕሚ ስራሕን ሰማያዊ ናብ መንግስተ ሰማያት ዝወስደካ ስራሕቲ ምስራሕ ትኽእለሉ እዩ። ስለዚ መንፈሳዊ ህይወት ወይም ድማ ናይ እምነት ስራሕቲ ይበሃሉ እዚኣቶም። ልዕሊኡ ኣብ ርእሲ እዚኦም ካልኦት እውን ኣለዉ። ሕዚ ከም ኣጋጣሚ ኮይኑ ሎማዓንቲ ሰናይ ሰኒ ጾመ ናይ ሃዋርያት ንጅምረሉ እዩ። ናይ ጾም እዩ። ሕጂ ካብቶም ሕጂ ዝበልናዮም ተስፋ ናይ እምነት፣ ናይ እግዚኣብሔር ተስፋ ንገብረሎም ወይም ድማ ናይ እግዚኣብሔር ገዛን መንገድን በረከትን ክንረክብ ንመላለሰሎም ስራሕቲ፣ መንፈሳዊ ስራሕ ሓደ ጾም እዩ። ጾም፣ ጸሎት፣ ስግደት፣ ምጽዋት፣ ፍቕሪ፣ ትሕትና፣ ምትሕግጋዝ፣ ምትሕልላይ፣ እዚኣቶም ዝበሃሉ ኣብቶም ውሽጢ ጾም ዝስርሑ ተስፋ እግዚኣብሔር ዝኾኑ ስራሕቲ ናይ እምነት ኣስዋር ወይም ደሞ ህንጻታት እዮም እዚኣቶም። ህንጻታት፣ ምክንያቱ ኣስዋር ክንብል ተለና እቶም ኣስዋር፣ እቶም ሱራት ዘለዉ ናይቲ ዓብዪ ዕንጨት፣ ሕዚ ዓብዪ ዕንጨት ደው ኢሉ፣ እቶም ኣብ ውሽጢ መሬት ዘለዉ ሱር እንተዘይ ለምሊሞም፣ ጠሊ እንተዘይ ረኺቦም፣ እቲ ዕንጨት ደራቒ እዩ። ሕዚ እቲ ተስፋ እግዚኣብሔር ንብሎ ወይ ድማ እምነት ንብሎ ድማ ጾም፣ ጸሎት፣ ስግደት፣ ፍቕሪ፣ ስነ ምግባር፣ ባዕልኻ ሰሪሕኻ ምብላዕ፣ ኣረጋውያን ምሕጋዝ፣ ተስፋ ዝቆረጹ ሰባት ምጽንዕናዕ፣ እዚኣቶም ዘየብሉ እንተኾይኖም ኣስዋር እዮም እዚኣቶም። ልክዕ ከምቲ ናይቲ ዓብዪ ዕንጨት ሱር፣ ናይቲ እምነትና ሱር ኮይኖም፣ ጠሊ ኮይኖም፣ ህይወት ኮይኖም ዘንቀሳቕስዎ ነቲ እምነትና ደሞ እዚኣቶም እዮም። ወፈድፋደሰ እዚኣቶም ንመን የድልይዎ እንተኢልና፣ ንመንእሰይ። ንመንእሰይ። መቸም እቲ ዓብይማ ጉልበት እውን ስኢኑ እዩ፣ ሙቐቱ እውን ቀኒሱ እዩ፣ ስምዒቱ እውን ተስተኻኺሉ እዩ። በቃ ካብ ጭን በቀል እንተወፂኡ ካልኦት ስምዒታቱ ኩሎም ተስተኻኺሎም ስለ ዝኾኑ ብዙሕ ኣይሽገርን፣ ብዙሕ እውን ኣይጭነቕን። መንእሰይ ግን ብጣዕሚ እዞም ኩሊኦም ዝቆፀርክዎም እቶም ናይ ጽድቂ ኣስዋራት ስለ ዝኾኑ ካብዚኣቶም እንተጎዲልዎም ሓደ ገጹ ተቆሪጹ ኣሎ እቲ ሱር ማለት እዩ። ጾም እንተዘይጾምና ሕዚ ሓደ ሱር ተቆሪጹ ኣሎ ማለት እዩ። ጸሎት ዘይንጽሊ እንተኾይንና ሕዚ ሓደ ሓይሊ ተሪፉ ኣሎ ማለት እዩ። ምግባርና፣ ስነ ምግባርና ጽቡቕ ተዘይኮይኑ፣ ካብ ዝሙት፣ ካብ ስርቂ፣ ካብ ትዕቢት፣ ካብ ትምክሕቲ፣ እንካብዚኣቶም ካብ ብጉልበተይ ክጥቀም እየ ማለት፣ እንካብዚኣቶም እንተዘይርሒቕና፣ ከምቲ ዝበልናዮ ጠቕላላቶም ናይ እምነት፣ ናይ ተስፋን ጽድቅን መንገዲ ይሓረና ኣሎ። ይደክም፣ መጀመርያ ይደክም እዩ። ድሕሪ ድኻም ድማ ምሕራር ኣሎ። ድሕሪ ምሕራር ድማ፣ ድሕሪ ምጽውላግ ደሞ፣ እወ፣ ምጽውላግ ወይን ድማ ምፍዛዝ፣ ምቕዛዝ ክንብሎ እንተለና፣ ምግባርካ እንዳቐነስካ ኣብ ዝኸድካዮ ግዜ እንዳፈዘዝካ ኢኻ ትኸይድ፣ እንዳቐነስካ ኢኻ ትኸይድ። እንዳቐነስካ ኣብ ዝኸድካዮ ግዜ ትደክም ኢኻ፣ ትደክም ኢኻ። ድሕሪ ድኻም ከ እንታይ ትኸውን ኣለኻ መሽካ ድማ? እንድሕር ደኺምካ ድማ ትመውት ኢኻ። ሕዚ ሞት ማለት ብህይወት ምንባር ዘይምንባር ኣይኮነን። መጽሓፍትና እውን እንታይ ኢልዎ ድዩ? እንታይ ኢልዎ ዘሎ? ብህይወት ዘለኻ ዝመስለካ ሞይትካ ኢኻ። እንዳተንቀሳቐስካ ዘለኻ ዝመስለካ ኣይትንቀሳቐስን ዘለኻ፣ ኣቑምካ ኢኻ ኢሎም ይግስጹና ቅዱሳት መጻሕፍትና። ስለዚ እቲ ዓንተዎ ዝበልኩኹም ንሮሜ ሰባት እግዚኣብሔር ኣምላኽና ዘናገሮምን ዘስተምሃሮምን ንኹሉ መንእሰይ፣ ንኹሉ ኣማኒ፣ ንኹሌህና እዩ ዝተግሳጽ። ተስፋ እግዚኣብሔር ብእምነት ከም ዝርከብ ኣስተውዕሉ እዩ። በቃ ተስፋና እግዚኣብሔር እዩ። እምነትና ኣብ እግዚኣብሔር እዩ። ስለዚ ነቶም እምነትና ዘንቀሳቕሱ ደሞ እቶም ሸውዓተ ዝኾኑ ዝዘርዘርክዎም፣ ዓንተዎ ዝዘርዘርክዎም እዚኣቶም ብምልኦም እንተዘይጸኒዖም እቲ ናይ ጽድቂ ተስፋና ይደክም እዩ። ብዝበለጸ ድማ ከምቱ እግዚኣብሔር ኣምላኽና እውን ተናጊርዎ ዘሎ ንመንእሰይ ወይን ድማ ንወጣት ንመንእሰይ ክመክር ተሎ ከመይ ኢልዎ ኣሎ? ኣብቱ ጉብዝናኻ ወርሓት ፈጣሪኻ ሕሰቦ። ኣብ ጉብዝናኻ ወርሓት ፈጣሪኻ ሕሰቦ። እዚ ዓብዪ ቃል እዩ። መንእሰይ ደቀይ፣ ህፃናት ወጣታት ደቀይ፣ ናይ እግዚኣብሔር ህዝቢ ኩሉ ኢኹም። ብዝበለጸ ወፈድፋደሰ ደጋጊመ ኣጽኒዐ ጽንዓት ክህበሉ መናእሰይ ደቀይ፣ መናእሰይ ደቀይ። እዚ ክብል እንተለኹ እቶም ኣቦታትና፣ እተን ኣዴታትና ትምህርቲ የድልየንን፣ ትምህርቲ የድልዮምን ማለት ኣይኮነን። ንሳቶም እግዚኣብሔር ብዕድመ ዘስተኻኸለሎም ጸጋ ኣለዎ። ብዕድመ መስመር ዘትሓዞ ዕድል ኣለዎ። መናእሰይ ግን ገና እዮም፣ እሳት እዮም፣ ሓዊ እዮም፣ ንፋስ እዮም። በቃ ትዕግስቲ ክዕገሱ ኣየኽእሎሙን። መን? ሓጢኣት ጽድቂ ኣይኮነን፣ እቲ ዕድመ ባዕሉ፣ ባዕሉ እቲ ዕድመ፣ ባዕሉ እቲ ግዜ፣ ባዕሉ እቲ በፂሖሞ ዘለዉ ዕድመ እሳትነትን ንፋስነትን ስለ ዘለዎ ይህውኾም እዩ፣ ይዕምጾም እዩ። ስለዚ እዚ መጽሓፍ ቅዱስ፣ እዚ ተስፋ እዚ ግን ይናብዮም እዩ፣ የስተኻኽሎም እዩ፣ የረጋግኦም እዩ። እወ፣ መንገዲ ይምሕርሖም እዩ። ንምንታይ? ፈጣሪየይ እኮ ኣብ ጎብዝናኻ ግዜ ናብ ኣምላኽካ ተመላለስ፣ ኣብ ጉብዝናኻ ግዜ እምነትካ ኣጽንዕ፣ ኣብ ጉብዝናኻ ግዜ ፈጣሪኻ ንግሆ ምሸት ሕሰቦ። ሕሰቦ ማለት እንታይ ማለት? ጸውዓዮ ማለት እዩ። እንታይ ኢልካ? ህድግ ለነ ኣበሳነ፣ ሕደገልና፣ ይቅር በለልና፣ ይቅር ከም ዝበልካ ይቅር ንኽንብል ትሕትና ሃበና፣ ይቅር ከም ዝበልካ ይቅርታ ኢልና ናብ ህዝብና ሰላም ክንወርድ ምስ መሓዘትና ናይ ይቅርታ መንፈስ ለኣኸልና ኢልና እነጽንዓሉ እነስተውዕለሉ እዩ። ተስፋ ኢሉና ጥቕልል ኣቢሉ እዩ እዚ ጥቕሲ እዚ ነጊሩና ዘሎ። ተስፋ ኢሉና ኣሎ፣ እምነት ኢሉና። ሕዚ ኣብ ተስፋ ክንደይ ሰዋውር ኣለዎ፣ ክንደይ መልእኽታት ኣለዎ። ብዙሓት እዮም መልእኽቶም። ተስፋ ክንብል እንተለና ካብ ጥሜት፣ ካብ መከራ፣ እንካብ ጭንቂ፣ እንካብ ስደት፣ እንካብ ምፍንቓል፣ እንካብ ባሕሪ ከይድካ ምሟት፣ እንካብ ስደት ዘድሕነና ተስፋ ንገብረሉ እግዚኣብሔር ኣሎ። ተስፋ ኣይንቆርጽን። እምኩሉ ይኣቺ ቀቢጸ ተስፋ። ካብ ኩሉ ከቢድ ተስፋ ምቑራጽ እዩ። ካብ ኩሉ ከቢድ ተስፋ የብለይን እኮ ኣነ ምባል እዩ። እግዚኣብሔር ተስፋ ከም ዘለዎ እቲ መንእሰይ ክኣምን ኣለዎ። ኩሉ ኣማኒ እዩ፣ ግን ንመንእሰይ ዋና ርእሲ ገርና ንኸድ ስለ ዘለና ብደንቢ ከስተውዕሎ ይግብኦ። ካልኣይ ከብኡ እንዳሃለዎ እንታይ ኢሉ? ጽድቂ ኢሉና እኚ። ጽድቂ፣ ጽድቂ ድማ እንታይ ኢሉና? ጽድቂ መን እዩ? እግዚኣብሔር እዩ ጻድቕ። እግዚኣብሔር እዩ ጻድቕ። ናይ ጻድቕ ጉልላት፣ ናይ ጻድቕ ገዛ፣ ናይ ጻድቕ በዓል ቤት እግዚኣብሔር እዩ። እንታይ? ጽድቂ ወሃቢ። ጽድቂ ኮይኑ ባዕሉ ጽድቂ ወሃቢ። ስለዚ እግዚኣብሔር እኮ ዘጽድቕ ኣምላኽ ኣለና። ሓጢኣትና ደምሲሱ፣ መንገድና ኣስተኻኺሉ፣ ቀይምና ደምሲሱ፣ ጭንቅና ኣልቂቑ ኣወጊዱ፣ ብእኡ ብቻ ብጽድቂ ብቻ ኣሚንና ጽድቂ ዝህበና እግዚኣብሔር፣ ናይ ጽድቂ ጎደና ዝመርሓና እግዚኣብሔር፣ እግዚኣብሔር ኣለና እንብለሉ ዓብዪ እምነት እንገብረሉ ናይ እግዚኣብሔር መንገዲ፣ ናይ ፈጣሪ መንገዲ ጽድቅን ተስፋን እዮም። እዚኦም ክልቲኦም ተጣሚሮም እዮም ናብ እግዚኣብሔር ክራኸቡና ዝግብኦም እሞ ናይ እግዚኣብሔር ክንራኸብ ብእግዚኣብሔር መንገዲ ክንከይድ ምእንቲ ናይ ፈጣሪናን ናይ ኣምላኽናን ተስፋን እምነትን ጽድቅን፣ ተስፋን እምነትን ጽድቅን፣ ተስፋ እንገብረሉ ኣምላኽ ኣሎ። ጽድቂ እንጸድቀሎም ስራሕትታት ኣለዉ። እንኣምኖ ፈጣሪ ኣለና። መሳልል ክኾኑና እዮም ኢሎም እንኣምኖም ቅዱሳን፣ ጻድቃን፣ መላእክት፣ ኣዴና ንጽሕተ ንጹሃን ቅድስተ ቅዱሳን ናብ እግዚኣብሔር ዘተዓርቁና ኣለዉና ኢልና ንኣምን ህዝበ እግዚኣብሔር ስለ ዝኾንና፣ እዚኣቶም ደሞ እቶም ብዙሓት ዝጠቐስክዎም ደጋጊመ ድማ በዞም ሰለስተ እዚኣቶም እዮም ተስፋ እግዚኣብሔር ተስፋ ንገብር፣ እምነት እግዚኣብሔር ንኣምን፣ እወ ጽድቂ ናይ ጽድቂ ስራሕቲ ንሰርሕ። በዚአን እየን ዝእሰራ። ኩሉ እንቅስቃሴ ናይ ወዲ ሰብ ናይ እግዚኣብሔር ዝኣምን ህዝቢ በዚአን እየን ዝእሰራ። ተስፋ ይገብር ኣምላኹ፣ እወ እምነት ይኣምን ፈጣሪኡ፣ ጽድቂ ይሰርሕ ናብ ኣምላኹ። ጽድቅታት ደሞ እቶም ዓንቶ ዝበልኩም። ስለዚ ሕዚ ጾም ጀሚርና እኛና ሎማዓንቲ ጾመ ሐዋርያት እዩ ዝበሃል። ኣብኡ እውን ቅዱስ ኣምላኽና እግዚኣብሔር ቅዱስ ሉቃስ ዝጸሓፎ ኣብ ግብረ ሐዋርያት ወይ ናይ ሐዋርያት ስራሕ ምዕራፍ 2 ዘሎ ሃይለ ቃል ኣሎ። መንፈስ ቅዱስ ክቕበሉ ዝተሰባሰበሉ ዕለት እዩ። መጀመርያ እግዚኣብሔር እንታይ ኢሉ ጽንዓት ሂብዎም መልእኽቲ ኣሕሊፉ ነሩ? ቅድሚ 40 መዓልቲ፣ ቅድሚ 50 መዓልቲ ዝነበረ፣ እግዚኣብሔር ኣምላኽና ናብ ሰማያ ሰማያት ክኣርግ እንተሎ ናብ ኣምላኹ ናብ ቦትኡ ክኸይድ እንተሎ እንታይ ኢሉ ነሩ? እስካዕ ሓይሊ ትረኽቡ፣ እስካዕ መጽናዕንዒ መንፈስ ዝመጻልኩም ኣብ ኢየሩሳሌም ጽንሑ ኢሉ መምርሒ ሂቡ ነሩ። እንታይ እዩ እዚ መምርሒ እዚዩ? እወ፣ እግዚኣብሔር ናብቲ ዝግባኣኩም ቦታ ክስካብ ዝወስደኩም ካብ ቤተ ክርስቲያን ከይትለቁ፣ ካብ ኣውደ ምህረት ከይትፍለዩ። ኢየሩሳሌም ማለት ምድራዊት ኢየሩሳሌም ቤተ ክርስቲያን እያ። ሰማያዊት ኢየሩሳሌም ድማ መንግስቲ እግዚኣብሔር እዩ። ስለዚ ካብታ ምድራዊት ቤተ ክርስቲያን፣ ካብታ ምድራዊት ቤተ ክርስቲያን ኢየሩሳሌም ምድራዊት ዝኾነት ቤተ ክርስቲያን ከይትፍለዩ። እንታይ ክስካዕ ትገብሩ? ንገዛኹም ክስካዕ ዝወስደኩም። ክቡራንን ክቡራትን ናይ እግዚኣብሔር ህዝቢ፣ ደቂ እግዚኣብሔር ዝኾንኩም፣ በዴና ብቅድስቲ ድንግል ማርያም ኣማላጅነት እተኣምኑ፣ ብቅዱሳን ጻድቃን ኣማላጅነት ጸሎት እተኣምኑ፣ ህዝበ እግዚኣብሔር፣ ናይ እግዚኣብሔር ደቂ ዝኾንኩም ኩሉ ኢኹም። ደቀይ፣ ዓበይቲ ዓዲ፣ ኣዴታት፣ መንእሰይ፣ ህፃናት ኩሉ ኢኹም። እዚ መምርሒ እዚዩ ንኹሌና ይሂቡና። ካብ ኣጸድ ቤተ ክርስቲያን ከይትለቁ ኢሉና። ሕዚ ድማ 50 መዓልቲ ጸኒሑ ድማ ናብ ደቀ መዛሙርቱ ርእሲ ብምግባር መጺኡ ናብ ዓለም ተመሊሱ ጽንዓት መንፈስ ቅዱስ ሂቡ። ወረደ ላዕሌሆም መንፈስ ቅዱስ ከመ ዘእሳት። እንካብ ሰማየ ሰማያት እቱ መጽናዕንዒ ሓይሊ ክልእኸልኩም እየ ዝበለ እግዚኣብሔር እንካብ ሰማየ ሰማያት ወሪዱ ይብል። ኣብ ምድሪ ተመሊሱ ብጽንዓት መንፈስ ቅዱስ ብኣምሳለ እሳት ይብሎ። ከምዚ ሓዊ ኣብዚዩ፣ ኣብዚዩ፣ ኣብዚዩ ትሪኦ፣ ቦክ፣ ቦክ፣ ቦክ እንዳበለ ብርሃን ሓይሊ መንፈስ ቅዱስ እንዳተረኣየ ካብ ሰማየ ሰማያት ወሪዱ ናብ ደቀ መዛሙርት መጺኡ። ካብኡ ንደቀ መዛሙርት ድማ እንታይ ኢሉ? እወ፣ ፍትሑ፣ እሰሩ፣ እስኻትኩም ዝኣሰርኩሞ ኣብዚ ምድሪ እዚዩ ኣብ ሰማያት እሱር እዩ። ኣብዚ ምድሪ እዚዩ እስኻትኩም ዝፈታሕኩሞ ደሞ ተፈቲሑ እዩ። ስለዚ ይብል ደቀ መዛሙርት ሐዋርያት ናብ ዓለም ተዛዊርኩም፣ ናብ ጽንፍ እስከ ጽንፍ ናብ ኩሉ ዓለም ተዛዊርኩም ወንጌለ ክርስቶስ ኣስተምህሩ፣ እምነተ ክርስቶስ ኣስተምህሩ፣ ጽንዓት ናይ ሃይማኖት ኣስተምህሩ ኢሉ ጽንዓት መንፈስ ቅዱስ ንሐዋርያት ሂቡ። ንሐዋርያት ዝሃቦም ጽንዓት ድማ ንኹሌና ንኣመንቲ ሓይልን ጽንዓትን እንካብ እግዚኣብሔር ዝረኸብዎ ሓይሊ ብመንፈስ ቅዱስ ኣጠምቀከ፣ ኣጠምቀኪ፣ ይኩን ስምኪ፣ ይኩን ስምከ፣ ገብረ ማርያም፣ ኃይለ ማርያም፣ ገብረ እግዚኣብሔር፣ ኣመተ ማርያም፣ ኣመተ እግዚኣብሔር እንዳበሉ ሓይሊ መንፈስ ቅዱስ እቲ ወሪዱ ኢየሱስ ክርስቶስ ብ50 መዓልቲ ዝሃቦም ንዓለም ኩሉ እንዳዘወሩ ብጥምቀተ ክርስቶስ ብጥምቀተ እግዚኣብሔር እንዳወለዱ ሓይልን ጽንዓት ዘለዎ ህዝቢ ንክኸውን ደቀ መዛሙርቲ ሂቦም። ሕጂ ሎማዓንቲ ትማሊ እዚ ኣስታዊስና፣ ሎማዓንቲ ሐዋርያት እዚ ብርሃንን እዚ ሓይሊ ንዓለም ዝኸውን ሓይሊ ምስ ተቐበሉ ደቀ መዛሙርት ሎማዓንቲ ጾም ጀሚሮም። እንታይ ንምግባር? እግዚኣብሔር ዝሃበና ጸጋ፣ እግዚኣብሔር ዘልበሰና ሓይሊ፣ እግዚኣብሔር ዝሃበና ጉልበትን ሓይሊ መንፈስ ቅዱስ ስቕ ኢልና ኣይኮናን ክንሓልፎ፣ ክንጸውም ኣለና። ብጾም ክንቅበሎ ኣለና፣ ብሱባኤ ክንቅበሎ ኣለና፣ ብእምነት ክንቅበሎ ኣለና፣ ብፈሪሃ ብትሕትና እግዚኣብሔር ክንቅበሎ ኣለና ኢሎም ደቀ መዛሙርት መንፈስ ቅዱስ ሓይሊ ተቐቢሎም ጾም ዝጾሙሉ እዩ። ከም ኣብነት ኮይኑ ናይ ለም ዘበን ዝሓፀረ ጾም እያ፣ 13 ሰሙን እያ እታ ጾም። ስለዚ ዘለኹም መንእሰይ ደቀይ ሰለስተ ሰሙን ንምጽዋም ሓጻር እያ። ስለዚ ኩልኹም ጾም ክትጾሙ ክጋብዘኩም። ትጾሙና ደሞ ናይ በረከት፣ ናይ ጽንዓት፣ ናይ ሓይሊ፣ ናይ ጽንዓት መንፈስ ቅዱስ ጾም ስለ ዝኾነ ጽንዓት ናይ መንፈስ ቅዱስ ክወርደና፣ ጉልበት ናይ መንፈስ ቅዱስ ክወርደና፣ ናይ እምነትና ሓይሊ ክወሃበና ምእንቲ ክትጾሙ እንዳጋበዝኩ ብስም እግዚኣብሔር። ጾም ካብቶም ዓንቶ ዝበልክዎም ናይ ጽድቂ ስራሕቲ ሓደ ዓብዪ ስለ ዝኾነ ጾም እውን ክንጸውም ይግባአና ክብለኩም ይደሊ። እዚ ክብለኩም እንተለኹ ክቡራንን ክቡራትን ናይ እግዚኣብሔር ደቂ ዝኾንኩም መንእሰይ ኣቦታት ኣዴታት ኩሌኹም ግን መንእሰይ እዚ ክብለኩም እንተለኹ ስኢሉ እቲ ፈተና ብሓደ ግዜ ጥፍእ ይብል እዩ። ወይ ፈተና ይመፀኩምን ወይ ፈተና ይትፍተኑን ኣይኮነን። ፈተና ክትፍተኑ ኢኹም። ፈተና ባዕሉ እቲ ዕድመ እውን ክፍትነኩም እዩ። ምክንያቱ መንእሰይነት ጽድቅን ሓጢኣትን ዘይኮነስ ባዕሉ እቲ ዕድመ ናይ እሳትነት ናይ ንፋስነት ስለ ዝኾነ ሓውን ንፋስን ተተራኺቡ ደሞ እቲ ሓዊ ይጎልህ እዩ። ስለዚ እቲ ንፋስ እንትቕስቅስ እቲ ሓዊ ድማ እንትቃጻጸል ሙቐት እዩ ዝህብ፣ ሓይሊ እዩ ዝህብ። ስለዚ መንእሰይ ማለት ደሞ ንፋስነት ኣለዎ፣ እሳትነት ኣለዎ እሞ እሳትነት ወይ ድማ ሓውን ንፋስን ኣጣሚሩ ተዓጊሱ ዝኸድ ክቡር መንእሰይ እዩ። ይገርመኩም። ነቲ መንእሰይ፣ ነቲ ንፋስ ኣልዩ፣ ነቲ ሓዊ ክኢሉ፣ እንካብ ዝሙት፣ እንካብ ስርቆት፣ እንካብ ምውቓዕ፣ እንካብ ምጽራፍ ተዓጊሱ ዝኸይድ መንእሰይ ክነብር፣ እንካብ እምነትካ ምቅላል፣ እንካብ ብንፋሳት ዝመስሉ ዝመጹ ናይ ሕሶት እምነት፣ ናይ መናፍቅነት፣ ናይ ክሕደት እምነት፣ እዚኣቶም ተዓጊሱ ዝሓልፍ መንእሰይ ንሱ እንታይ ኢልዎ ኣሎ? ሓጢኣቱ እግዚኣብሔር ዝሰርየሉስ ንሱ ብፁዕ እዩ ኢልዎ። ብፁዕ እዩ። እግዚኣብሔር ሓጢኣቱ ዘይቆጸረሉ ሰብ ብፁዕ እዩ። እዚኣቶም ተዓጊሱ ሓሊፉ ሓጢኣት ዘይቆጸረሉ፣ "እስኻ ደኣ ጻድቕ ኢኻ፣ እስኻ እኮ ዕጉስ ኢኻ፣ እስኻ እኮ ሃይማኖተኛ ኢኻ" ዝተባህለ ሰብ "እስኻ ብፁዕ ኢኻ" ኢልዎ ኣሎ። ኣብቲ ዓንተዎ ዝተናገርክዎ ምዕራፍ 4 ናይ ሮሜ ሰባት ቅዱስ ጳውሎስ ዝተናገሮም ቁጽሪ 4፣ ቁጽሪ 8 ኢልዎ ዘሎ። ሓጢኣቱ ዘይተቆጸረሉ ሰብ ንሱስ ብፁዕ ኢልዎ። እወ፣ ዕድለኛ፣ እግዚኣብሔር ዘኽበሮ። ግን ስቕ ኢሉ ድዩ እግዚኣብሔር ከኽብሮ? ግን ኣብዚኣ ንርእያ መናእሰይ ደቀይ። እንተዘይጾምና፣ ወይለይ፣ እንተዘይሰጊድና፣ ውዳሴ ማርያም እንተዘይደጊምና፣ ኣብ መንፈሳዊ፣ ኣብ ሰንበት ትምህርት ቤት ክኾን ይኽእል፣ ኣብ ፕሮግራማት ናይ መንፈሳዊ ትምህርቲ ክኾን ይኽእል፣ ኣብ ኣጸድ ቤተ ክርስቲያን እንዳተረኸብካ ጸሎት ምግባር ይኽእል ይኸውን። እዚኣቶም እንተዘይገርና፣ እቲ ንፋስ ደኣ ብምንታይ ክንዕገሶ? ናይቶም ንፋስ፣ ናይ ሓይሊ፣ ናይ ወጣትነት ሓይሊ ንፋስ ዝዕግሶ እዚኣቶም እዩ። ይዕግሶ እምበር ኣየጥፍኦን። ተጠፊኡ ደኣ እሞ የለን ማለት እዩ። መጠነኛ ይገብሮ። በቃ መንእሰይነቱ ጠቢቑ ዘንቀሳቕስ፣ እሳትነቱ ደሞ ተመጣጠነ ሙቐት ዝህብ፣ ናብ ሓጢኣት ዝወስድ ሙቐት ዝዕግስ፣ ናብ ሓዊ ዘቃጽል ንፋስ፣ ቀስቃሲ ንፋስ ዘዝሕል መን ኢልዎ ኣሎ? ጾም ጸሎት። በቃ መንፈሳዊ መጻሕፍቲ ምንባብ፣ ምስ ኣቦታት ምውዓል፣ ኣብ ኣጸድ ኣውደ ምህረት ምውዓል። ክቡራትን ክቡራንን ደቀይ፣ እዚ ክብለኩም እንተለኹ፣ ኣባቴስ፣ ብፁዕ ኣቡነ ዮሃንስስ፣ ሕዚ ንሶም ኩሉ ጽቡቕ ኸይደ ኢሎም ድዮም? ንኹሉ ነገር ክኢለዮ ኢሎም ዶ ኾን እዮም ዘምህሩና ዘኘው ክትብሉ ትኽእሉ ኢኹም ደቀይ። ኣይኮንኩን ኣነ። ኣነ እውን ይቕየም ይኸውን፣ የቕይም ይኸውን፣ ይሓዝን ይኸውን፣ ይሕዝን ይኸውን፣ ግን ናብ ኣምላኸይ ይልምን። እታ ግልጺ ኮይነ ክነግረኩም ዝኽእል፣ ናብ ኣምላኸይ ግን ይልምን። ካብ ምቕያም ኣውጻኒ፣ ሰብ ከየቕይም እውን ሓግዘኒ። ፈጣሪየይ፣ ተስፋ ዝገብረልካ እስኻ፣ ዝኣምነካ ኣምላኸይ፣ ጽድቂ ትቖጽረለይ እስኻ፣ ናይ ጽድቂ ስራሕ ኣስርሓኒ ኢለ ግን ኣነ ኣባ ዮሃንስ ይልምን ናብ ኣምላኸይ። እዚ ብቻ ኣይኮነን፣ ህዝበይ ናብ ጽድቂ ምርሓለይ ኢለ ሓላፍነት ኣለኒ። መንእሰይ ደቀይ ከይጠፍኡ ሓልወለይ ሓላፍነት ኣለኒ፣ ግዴታ ኣለኒ ደቀይ። ከምዚ ክናገር እንተለኹ ፍጹም ኮይነ ኣይኮንኩን። ሰብ ሰብ እዩ። ሰብ ሰብ እዩ። ኣቦ ደኣ እየ እምበር ሙሉእ ሙሉእ ንእግዚኣብሔር ሐጒሰዮ ማለት ኣይኮነን። እዞም ደቀይ ከይትሰናኸሉ፣ እዞም ደቀይ ከይትሰንፉ፣ እዞም ደቀይ ከይትታለሉ። ክነጥፍእ ንኽእል ኢና ኣቦታት፣ ክንጋገ ንኽእል ኢና ኣቦታት። ግን መርኣያኹም እግዚኣብሔር ግበሩ፣ ሓይልኹም እግዚኣብሔር ግበሩ። ከም ኣቦ ደኣ ቁጸሩና እምበር ከም እግዚኣብሔር ኣይትቁጸሩና። እግዚኣብሔር ኣለኩም ደቀይ። እወ፣ እግዚኣብሔር ሓያል፣ ኩሉ ዝዕግስ፣ ኩሉ ዘስተኻኽል፣ ኩሉ ዝመርሕ ኣምላኽ ኣሎ እሞ፣ ወላ ንሕና ፈተና ክንኮነኩም ንኽእል ኢና። ወላ ንሕና፣ ወላ ኣቦታት፣ ወላ ካህናት ፈተና ክንኮነኩም ንኽእል ኢና። ግን እዚ ኣይትረኣዩ፣ እዚ ኣይተስተውዕሉ። ግደፍዎ ደቀይ። ሰባት ሰባት እዮም። ስለዚ እንታይ ደኣ? እወ፣ እታ ዝበኩም ትምህርቲ ስምዕዋ። ናይ እግዚኣብሔር ስለ ዝኾነት፣ ናይ መጽሓፍ ቅዱስ ስለ ዝኾነት፣ ኣነ እንድሕር ኣሰናኺለኩም እቲ ናተይ ትገድፍዎ፣ እቲ ናይ እግዚኣብሔር ቃል ትሰምዑ ደቀይ። ስለዚ ሓደራ፣ ሓደራ፣ ከም ኣባትነተይ እውን ሓደራ ክብለኩም ይደሊ። ከም ዝፈትወኩም ደቀይ ሓደ እኳ ክጠፍኣኒ ስለ ዘይደሊ፣ ክልምነኩም ይደሊ ከም ኣቦ። ከም ናይ እግዚኣብሔር ክመርሕ ስልጣን ሂቡ ምራሕ ከም ዝበለኒ ክልምነኩም ይደሊ ደቀይ። ፍረ ከፍሪ ስለ ዝደሊ፣ እስኻትኩም ፈሪኹም ብጽድቂ፣ እስኻትኩም ብስነ ምግባር ፈሪኹም፣ ኣብዚ ምድሪ እዚ እውን ሰሪሕኩም ትበልዕሉ ሰላም ረኺብኩም፣ ኣብዚ ምድሪ እዚ እውን ካብ ዕጽዋ ክባር ወጺኹም፣ ኣብ ሰማያት ደሞ ናይ እግዚኣብሔር መንግስቲ ክትወርሱ ፍጹም እምነት፣ ፍጹም ተስፋ ስለ ዘለና ደቀይ፣ ደቂ እግዚኣብሔር፣ ሓደራ እየ ክብለኩም ዝደሊ። ስለዚ ወረደ ላዕሌሆሙ መንፈስ ቅዱስ ከመ ዘእሳት። እወ፣ እግዚኣብሔር ሓይሊ መብራህቲ፣ ከምቲ ሓያል መብራህቲ ቦግ ቦግ እንዳበለ እንዳበርሀ፣ ናፍቶም ናይ ዓለም ጨው ዝኾኑ፣ ናፍቶም ናይ ዓለም ኣልጫ ጨው ሓዊሶም ዘስተማቕሩ ሃዋርያት፣ ጸጋ እግዚኣብሔር ወረደ። ንሳቶም ደሞ ናባና ተለኣኹ። ንሳቶም ድማ ናባና ናብ ኣጽናፈ ዓለም ተበተኑ። ብስም መንፈስ ቅዱስ ደሞ ቀደሱና፣ ኣጥመቑና። ብኣብ እመኑ፣ ብወልድ እመኑ፣ መንፈስ ቅዱስ እመኑ፣ ብሓደ ኣምላኽ እመኑ። ሓያል ኣምላኽ ንሱ እዩ፣ ካሊእ ኣምላኽ የለን። እግዚኣብሔር እዩ ኣምላኽ፣ መድኃኔ ዓለም ኢየሱስ ክርስቶስ እዩ ኣምላኽ። ቅዱሳን ጻድቃን ኣማላጅ እዮም። ቅዱሳን ጻድቃን መሰጋገርቲ እዮም። ድንግል ማርያም መሳልል እያ። ድንግል ማርያም ሰዋስው እያ። እወ፣ ቅዱስ ኤፍሬም ኣንቲ ውእቱ ሰዋስው ኢልዋ ኣሎ። እንካብ ሰማይ መላእክት ዝወርዱልኪ፣ እንካብ ምድሪ ምሕረት ናይ ደቂ ሰባት ስራሕ ሓፊሶም ናብ እግዚኣብሔር ዝደይቡልኪ ናይ ምልጃ መሳልል ድንግል ማርያም ኢሎማ እዮም ቅዱሳን ኣቦታትና ንቅዱስ ኤፍሬም። ኣንቲ ውእቱ ተስፋሁ ለኣዳም ኣመ ይሰደድ እምገነት። እወ ደቀይ፣ እወ ደቀይ፣ ደቂ ኣዳም ኢና፣ ደቂ ሔዋን፣ ደቀይ መንኣሰይ ደቀይ። እወ ሔዋንና ኣዳም ኣብ ዘጥፍእሉ ናብ እግዚኣብሔር ጸልዮም እዮም። ሔዋንና ኣዳም እስር ቤት ኣብ ዝኣተውሉ፣ ጸልማት ኣብ ዝኾኖም፣ መከራ ኣብ ዝኾኖም፣ መልቀስ ኣብ ዝበዝሖም ናብ እግዚኣብሔር ጸልዮም። ሓጢኣት በዚሑና፣ ኣቐይምናካ፣ ኣጨኒቕናካ ፈጣሪና፣ እግዚኣብሔር ኣቐይምናካ ይቅር በለልና ኢሎም ናብ ኣምላኾም ጸልዮም። ኦ ኣዳም ኣይዞኻ፣ ኣዳም ካብ ጓልጓልካ ተወሊደ፣ ኣብ 5500 ዓመት መጽየ ከድሕነካ እየ፣ ምስ ህዝብኻ ከውፅኣካ እየ ካብ ሲኦል፣ ከድሕነካ እየ፣ ንስሓ ኣቲኻ ኢኻ፣ ተመሊስካ ኢኻ። እወ ንስሓ ሰይሬስዮ ለዘኣበሰ ከመ ዘኢኣበሰ። እወ ንስሓ ንሓጢኣት ይሓጽብ እዩ። ንስሓ ነቱ ዝበደለ ከም ዘይበደለ እዩ ዝገብር። ንኣዳምን ንሔዋንን ከምኡ ገሩሎም እዩ። ንብዙሓት ቅዱሳን ኣቦታትና ከምኡ ገሩሎም እዩ። ንእዮብ ኣቦና ከምኡ ገሩሉ እዩ። ንምንታይ ፈጠርካኒ ኢሉ ሓጢኣት ሰሪሕኻ ኢኻ ኣብ ዝበሎ ምልስ ኢሉ እግዚኣብሔር፣ እግዚኣብሔር ኣቐይመካ ድዮ ዝበሎ ቅዱስ እዮብ ኣይዞኻ በል ኢሉ ምሒርዎ እዩ። ነስሓ እዮብ ናብ ንስሓ ስለተመለሰ ኢሉ ተጻሒፉ እዩ። ስለዚ ደቀይ ብንስሓ ንመለስ፣ ብይቅርታ ንመለስ፣ ብትዕግስቲ ንጽናሕ። እግዚኣብሔር ዕፅዋና ክኸፍተልና እዩ። እግዚኣብሔር ሓጢኣትና ክምሕረና እዩ። እግዚኣብሔር መከራና ከርሕቐልና እዩ። እግዚኣብሔር ዓድና ክባርኸልና እዩ። እግዚኣብሔር ወለደና ክንከባኸበልና እዩ። ግን ብጸጋ ንቀበሎ እቲ መከራ። እወ መንኣሰይ ደቀይ፣ ስራሕ እንተስኢንኩም ጽባሕ ስራሕ ክመጽእ እዩ። ንግዲ እንተስኢንኩም ጽባሕ ንግዲ ክኸፍተልና እዩ እግዚኣብሔር። እወ ንጾም ንጸሎት ዝኸውን ሞራል እንተስኢንኩም ሓጢኣትኩም ደብርይዎ፣ እግዚኣብሔር ሞራል ክኾነኩም እዩ ጽባሕ። እወ ሓጢኣት ኣይኽበድኩም። እግዚኣብሔር ናተይ ሓጢኣት ዝኸበደኩም፣ ናተይ ሸኽሚ ንእሽተይ ግደፍዎ ኢሉ እዩ ብማቴዎስ ወንጌል ጽሒፍዎ እዩ። ብቅዱስ መጻሕፍትና ጽሒፍዎ እዩ። ናተይ ወጸርዮኒ ቀሊል፣ ናተይ ጾር ቀሊል እዩ፣ ንእሽተይ ዝህበኩም። እቲ ሓያል መከራ ትብልዎ ሓጢኣትኩም ኩሉ ንዓይ ቀሊል እዩ። ክእገደልኩም እየ፣ ከወግደልኩም እየ። ስለዚ ተዓገሱ እዩ። ደቀይ ትዕገሱ ዲኹም? ወጣት ደቀይ፣ መንኣሰይ ደቀይ፣ ንዕገስ ዲና? ብትዕግስቲ ክንሓልፎ ዲና እዛ ዕፅዋን መከራን እዚኣ? እዛ ናይ ስራሕ ምስኣን፣ እዛ ናይዚ ምድሪ እዚ ተስፋ ጽልምልምት ዝብለና እኒሀ፣ ጽባሕ ከም ዝወግሕ እስቲ ቃል ንእቶ ደቀይ፣ እስቲ ንኣምላኽና ንእመኖ። እወ ተስፋ እግዚኣብሔር ብእምነት፣ ናይ እምነት ዋጋ ጽድቂ እሱ ስለ ዝኾነ ርእስና ተስፋ እግዚኣብሔር ብእምነት፣ ነቱ ተስፋ ንገብረሉ እግዚኣብሔር ብእምነት፣ እምነት ንእመኖ። ናይቲ እምነት ዋጋ ደሞ ዘብህወና ደሞ ጽድቂ ስለ ዝኾነ ጾም፣ ጸሎት፣ ምጽዋት፣ ምስጋድ፣ ስነ ምግባር፣ ትዕግስቲ፣ ትዕግስቲ ደቀይ፣ እግዚኣብሔር ትዕግስቲ ይሃብኩም። እግዚኣብሔር በረከት ይሃብኩም። እግዚኣብሔር ጸጋ ይዓድልኩም። ኣይዞኹም፣ ኣይዞኹም ከይትሰናኸሉ። ኣይዞኹም በዛ ሓላፊት ዓለም እዚኣ፣ በዛ ንእሽተይ ናይ ሽግር መከራ ዓመታት ኣይዞኹም ተስፋ ከይትቆርጹ። ንሕና ኣቦታትኩም እንተሰኒፍና እውን ጉልበት ኩኑና። ኣይዞኹም ደቅና፣ ኣይዞኹም ኣቦታትና፣ ኣለና እኮ ኢና በሉና። ክንጥንክር ምእንቲ እስኻትኩም ንዓና ተስፋ ትኾኑና ኢኹም፣ ጉልበት ትኾኑና ኢኹም። ንሕና ድማ ኣቦታት ንዓኻትኩም እግዚኣብሔር በታ ዝሃበና እንድሕር ከይድና ንዓኻትኩም መሪሕና ጸጋ እግዚኣብሔር፣ በረከተ እግዚኣብሔር፣ በረከተ ምድር ክወሃበና፣ ደቅና ክትበልዑ፣ ክትሰትዩ፣ ክትለብሱ፣ ክትረግጹ ከርእየና ይኽእል እዩ እግዚኣብሔር። እንታይ ይሰኣኖ? ስለዚ እስመ ኣልቦ ነገር ዘይሰኣኖ ለእግዚኣብሔር። እግዚኣብሔር ድሕሪ ኣሚንና ካብ እግዚኣብሔር ዝሰኣን ነገር የለን። እግዚኣብሔር ኩሉ ክበና እዩ። ሽግርና ከሕልፈልና እዩ። መከራና ከወግደልና እዩ። ደቀይ መናእሰይ፣ ከምቱ መእተውየይ ተስፋና እግዚኣብሔር እዩ። ንኣምኖ ንእግዚኣብሔር ኢና። ናይ ተስፋ ናይ እምነትና ድማ ጽድቅን ጾምን ጸሎትን ንስሃን ትዕግስትን ስነ ምግባርና ኣስተኻኺልና ብንስሃ እንዳተመለስና እንተኸይድና ተስፋ እግዚኣብሔር ዝኾነ ተስፋና ኣምላኽና እግዚኣብሔር ምሕረቱ ክበና እዩ። ዝናሙ እውን ጀሚርዎ ኣሎ። ሰማይታት ኮይኖም ደቅና ዝሓለፈ እውን ትማሊ ብጸሎት ብፍትሓት ኣኽቢርናሎም ኣለና። ጸጋ ተስፋ እግዚኣብሔር፣ እግዚኣብሔር ክቕበለልና ናታቶም መከራ እግዚኣብሔር ፈጣሪና ደሞ ይኣኽለኩም ኢሉ ፍጹም ሰላም ከምጽኣልና ናይ ጸሎታት እዚ ክልቲኡ ሰለስቲኡ መዓልትታት እዚኡ ደቅና እውን ነስታውሰሉ ብጸሎት ሰማይታት ደቅና ናይ መንፈስ ቅዱስ ጸጋ እውን ንቕበለሉ ጾም እውን እንጅምረሉ እዩ እሞ እግዚኣብሔር ኣምላኽና ጸጋን በረከትን ይዓድለና። ሃገርና ሰላም ይግበረልና። ንህዝብና ኩሉ ይባርኸልና። ተስፋ እግዚኣብሔር በእምነት፣ እምነት ድማ ናይ ጽድቂ ስራሕ ብምስራሕ ካብ እግዚኣብሔር ዋጋ ክንረክብ ኢና። እግዚኣብሔር ይባርኩም።